سلام عخاتكم يخون كورات سمعتي نايز مدب زتخاتلتي كاب እግዚአብሔር አቦናን ካብ ኢየሱስ ክርስቶስ መድኃኒናን ሰላም ንዓኻትኩም ይኹን ኣብዚ ሓለፈ ዝጀመርናዮ እንደገና ንቀጽሎ ዘለና ካብ ማቴዎስ ምዕራፍ 5 ቁጽሪ 10 ዘሎ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ናብ መንግሥተ ሰማያት ከቶ ኣይተኣቱን ኢኹም إلى نقرأكم الله خيلو ويتا بسلطان ززاربو زلو قال نعين أخذكم من زملكت سالساي كفال كقربه مخنياتو إذا تمرتزي ناي كرن سبكت تباهيلو زصواع كم أعرف حموشتك سعشو عته زلو إمو أبز سلستيو معرف صدقنا خاب صدق فريساويان صحافتن أزيو خبزح زدلل زلو مخنيات حلف النابلنا دما كرئنا معرف شدشته معرف شو عدته اندغنا كاون كنتقسينا مو እግዚአብሔር ከመህረና ንጸልይ ቅዱስ ሰማያዊ እግዚአብሔር አምላኽ ኩሉ ኽብሪ በወድኻ ኢየሱስ ክርስቶስ ንዓኻ ንበይንኻ ይኹን ካብ ዘለዓለም ንዘለዓለም ሕያው ኮይንካ ትነብር ንኹሉ ሕሊፍካ እግዚአብሔር አምላኽ ንዘለዓለም እትነብር ቃልካውን እግዚአብሔር አምላኽ አምድሪ ዘይወደቕ ጽሑፋትካ ኩሉ ክሓልፍ ከሎ ስለዘይ ሓልፍ ነዚ ሕያው ትእዛዝ ናይ ክርስቶስ ናብ ልብና ተቐቢልና ብኡ ለውጥ ክንረክብ ንጽሊ እግዚአብሔር አምላኽ ትእዛዛትካ ዝፍጽሞን ዘኽብሮን ዘኽብረካ እሞ ከነኽብረካ እንተ ደኣ ኮይኑስ تزازاتك خنفصم نفكرك انت خوينس تزازاتك خنفصم كدغفنا حجون نحنا فقدنا نقلص علينا كاب زلعالم نزل عالم تقدس اسمك يبارك بيسوع اسم امين مچم ابتي زوم دق مزامرت زلو حبرتسب اتم مرحت هايمانوتن اتم فلت حقن زنبرو نابرا نسو ملكع خقبرو خمزي قبقهم دقاقيمو مهيروون كم زخونه أبز حلفة مرتنا رئينا لنا بفلا أبز معراف حموشته بزعبا مقتال كاب سألئي كاب كفوء لبي كم زبقس نعقاتون مسؤو اتنحوخا اتهبو نيحارقوت صرفن نعقاتن كاب زي تلوت قلبي كم زخونه نتي بملك عملاخ تفطر سب كترقم كم زي قباكا يعقوب معراف سلسته كاب حدا إلاماي كلته طعمن مريرون اي وصني زبلو እንደገና بزعبا زموت عملكيتو زموت زبحال انتاي كم زخونه كوادا اخبت منيت كاب زبقس نتا سبيت خمس هذا لا قديف كاون نخالق أميتكاس ما مخنيتا غيركا بزي مخنيات زموت فتحكا خالق انت تخاون زماوي كم زخونكا تمنيت راي زي كونه اتما مخنيتا تقبرو خلون እግዚአብሔር يريو خم زخونه بزعبا محلا خزارب كله هو ايكونن طراي كخون كم زغبو بزعبا حنا مفداي غزيو خم زي بصحي غزي تعقستن غزي مسكامن كم زخونه مو اتفردن እግዚአብሔር ይብካ ነቲ قنع فرادي حليفካ ይብካ ንስኻ ግን እቲ እግዚአብሔር ንዓኻ ዝገበሮ ከም ግብርኻ ዘይፈደየካ አምላኽ ጸላኢኡ ኸለኻ ዘፍቅረካ ፈሊጥካ ንስኻውን ከምቲ ናብ ንስሓ ናብ ምድሓን ክትመጽእ ዝተዓገሰካ ዘመናት ሙሉእ نارأي خمزي رأي زخونو نسخاون نتوكي كي تقاصصكا نتنا እግዚአብሔር አባኻ ዝገበሮ ባህሪ ናይ ሰብ ዘይኮነ በሰብ ዘይከውን እግዚአብሔር አባኻ ብጸጋ ዝገብሮ አምላኽ ተቀቢልካ መንፈስ ቅዱስ ሓዲሩካ እንተልዩስ ንሱ አባኻ ኮይኑ ዝገብሮ ከተርእዮ
تزاريب له دحر أمود أتا بزعبا بصاي تزاريب له بصاي كا منيو بصاي كا فتو صلا يخا صلا كم تباهل سمعكم اللهم أنا قنا أبلغكم اللهم صلاتكم فتو نزرقكم مرقوا ولد تعب سمايا زل أبهم أنت تكونوا سنو خفاءات نحياوات صحيا بالرق نصادق أنا نحط أنا لما زنابي زنبي مو نسألهم صبق قبرو سلتهم تصرفهم نسوقهم عندما تسأليو نتم زفتوهم انت فتوهم انتاي عسب لكم تقوتس حتى أنس أب علم زلو سباتس عمستس كمو دا يقبر يكونني نحواتكم تراي صبون تقبركم وين تتقبلكم نابيتكم سي انتاي حلفا قبركم سلازي حلفا يدلل له مالتي قويتا صدقنا خاب صدقي فريساويان صحافتن كبزح يدلل له مالتي حلفا سب حلفاتي نورمال ويدما تراسب زغبروسي حلف زبله كم دق املاح كنغبرو زغبانا تزاريبو احزاب سخم اودي غبرو يكون بارسي كمتي سمايو ابخم فصم زخونه نسخاتكم ون فصماتكم لكا እግዚአብሔር ዩ አባና ኮይኑ ዝገብሮ ስለዚህ ካብ ርእስና እንተ ዘይወፂና ብመንገዲ ፍቃድ ስጋናን ልሕርኸድና ክንገብሮ ይንኽእልን እቶም ናይ ክርስቶስ ዘበሉ ንስግኦም ምስናይ ፍትወቱን ትምኒቱን ክርስቶስ ጥራይ ኣይኮነን ሰቂልሎም ንሳቶም ውን ክሒዶምዎን ሰቂሎምዎን እዮም ይብለና ብገላትያ ምዕራፍ 2 ካብ 19 ክሳብ 21 ካብ ሕግስ ብሕጊ ሞትኩ ምስ ክርስቶስ ከዓ ተሰቀልኩ ኢሉ ክርስቶስ ክስቀል ከሎ ኣነ ምስኡ ተሰቂለ ኢሉ ኣብ ምዕራፍ 5 ቁፅሪ 24 ግን ንስኻ ባዕልኻ ትሰቅሉ ቶም ናይ ክርስቶስ ዘበሉ ንስግኦም ምስናይ ፍትወቱን ትምኒቱን ሰቂሎም እዮም ማለት ብፍቃዶም እምቢ ንዕኡ ይነብርን ዝበሉ ምዃኖም ሓቢሩ ስለዚ ፍቃድና እንታይ ይመስል እምበር ርእሱ ከፅድቕ ደሊ ሓደ እተን ዓበይቲ ትእዛዛት ኣይኖትየን ኢሉ ሓቲትዎ ኣብ ሉቃስ ምዕራፍ 10 ተቀዳመይቲ ንእግዚአብሔር ኣምላኽካ ብኩሉ ልብኻን ብኩሉ ነፍስኻን ብኩሉ ሓይልኻን ኣፍቅሮ ታ ንዓኣ እትመስላ ድማ ንብጫይካ ከም ነፍስኻ ኣፍቅሮ ርእሱ ከፅድቕ ደልዩ እሞ ብጫይ ከመይ ዝበለ መን እዩ ኢልዎ ስለዚ ነቲ ብፃይና ነቲ ዝንእደና እንንእዶ ዘኽብረና እነኽብሮ ምሳና ኮይኑ ዝውግን ዘይኮነስ ነቲ አንጻርናን ፀላኢናን ኮይኑ ዝርከብ ናይ እግዚአብሔር ባህሪ ከነርእዮ ዓቕምለና ድዩ እግዚአብሔር ኣባና እንተልዩስ እግዚአብሔር ኣብ ሰማይ ኮይኑ ዝገብሮ ኣባና ኮይኑ ድማ ይገብሮ ኣብ ሰማይ ዘሎ ኣምላኽ ፀሓይ የብርቕ ዝናብ ከዓ የዝንብ ንመን ንኹሉ ነቲ ዓማፂ ነቲ ሕያዋይ ነቲ ክፉእ ነቲ ቀታሊ ነፍሲ ነቲ ኣመንዝራ ንዓይ ንዓኻ ንዓኺ እሞ ንሕና ከዓ ካባና ዝኸውን ዘበለ ብደገ ክሳዕ ዝኾነ ክዳን እንተኮይኑ ክንህብ እንጌራ እንተኮይኑ ክንመቅል ተዛሪቡሉ ብዛዕባ ክዳን ክዛረብ ከሎ ነቲ ክማጎተካ ቀሚሽካ ከዓ ክወስድ ዝደሊ ተኽዳንካ እውን ሕደገሉ ኢሉ ሓደ ምዕራፍ ንሰሓበካ ክልተ ምዕራፍ ምስኡ ኺድ ኢሉ ንዝለመነካ ሃቦ ኢሉ ካባኻ ክልቃሕ ንዝደሊ እውን ኣይትኽእላዮ ኢሉ ዓይነቱ ወይ ባህርያቱ ሓቲትካ ይኮንካን እተለቅሕን እትህብን ፀጊሞ ምህላውን ተፈሊጥካ ዋላ ኣይምለሶ ከምቲ ኣብ ሉቃስ ምዕራፍ 6 ፅሒፎ ዘሎ ከምኡ ትገብር እግዚአብሔር ንክንደይ ሰናይ ዘይገብረ ኣብ ግዜ ጭንቀቶም ክፉኣት ክነሶም ካብዛ ዘለኽዋ ኣውፃን እምበር በጃኻ ርድኣነ ንዝበልዎ እግዚአብሔር ረዲኡ ኣሎ ንዳሕራይ ተመሊሶም ንዝኽሕድዎ ንዝጠልምዎ ስለዚ ብጫይ መን ኢሉ ዝሓተቶስ ከነንብቦ ሉቃስ ምዕራፍ 10 እዚ ቃል እዚ ኣብ ሉቃስ ምዕራፍ 10 ተጻሒፉ ኣሎ ከምዚ ድማ ይብል እንሆ ከዓ ሓደ ፈላጥ ሕጊ
መምህር ናይ ዘለዓለም ህይወት ምእንቲ ክወርስ እንታይ ይግበር ኢለ ክፍትኖ ተንስአ ንሱ ከዓ ካብቶም ጸሓፍቲ ማለት ንሱ ከዓ ኣብ ሕጊ እንታይ ጽሑፍ ኣሎ ከመይስ ተንብብ በሎ ንሱ ከዓ ንእግዚአብሔር ኣምላኽካ ብሙሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ ንብጻይካ ድማ ከም ነፍስኻ ኢሉ መለሰሉ ንሱ ከዓ ጽቡቕ መለስካ ከምኡ ግበር እሞ ብህይወት ክትነብር ኢኻ በሎ ንሱ ግና ርእሱ ከጽድቕ ደልዩ ንየሱስ ብጻይከ መን እዩ በሎ ኢየሱስ መሊሱ በሎ ሓደ ሰብኣይ ካብ ኢየሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ ገፊፎምዎን ከትከትዎን ዳርጋ ሙት ገይሮም ድማ ገዲፍዎምዎ ከዱ ኮነ ድማ ሓደ ካህን በታ መንገዲ እቲኣ ክወርድ ከሎ ርእይዎ ሓለፈ ከምኡ ድማ ሓደ ሌዋዊ ማለት ካብ ቤተ ክህነት መስዋዕቲ ዘቕርብ ኣብታ ቦታ እቲኣ ምስ በጽሐ እናረኣዮ ሓለፈ ሓደ ሳምራዊ ሓላፍ መንገዲ ግና ናብኡ መጸ ምስ ረኣዮ ከዓ ደንገጸሉ ናብኡ ቀሪቡ ኣቕሳሉ ሰፈፈሉ ዘይትን ወይንን ከዓ ኣፍሰሰሉ ኣብ ኣድጉ ኣወጥሒውን ናብ ማሕደር ኣጋይሽ ወሲዱ ኣለዮ ንጽባሒቱ ድማ 2 ዲናር ኣውፂኡ ነቲ ሓላው ማሕደር ኣጋይሽ ሃቦሞ ተኻናኸኖ ንዕኡ ኢልካ ዘጥፋእካዮ ዘበለ ምስ ተመለስኩ ክፈድየካየ በሎ ነቲ ኣብ ኢድ ከተርቲ ዝወደቐስ ካብዞም 3 ብጻይ ዝኾኖ ኣየናዮም እዩ ይመስለካ ንሱ ድማ እቲ ምሕረት ዝገበረሉ በለ ኢየሱስ ከዓ ኪድከ ንስኻውን ከምኡ ግበር በሎ ካህን ሓሊፉ ሌዋዊ ቤተ መቅደስ ዘገልግል ሓሊፉ ክልቲኦም ሪኦም ከም ዘይረኣዩ ኣገልግሎቶም ቀዳማይ ሰሪዖም እቲ ዝገብርዎ መስዋዕቲ ቀዳማይ ሰሪዖም ካብ መስዋዕትስ ምሕረት እፈቱ ዝበሎ ረሲዖም ኣብ ወንጌል ማቴዎስ 9 ምዕራፍ ካብ መስዋዕትስ ምሕረት ፈቱ ኢሉ እግዚአብሔር ስለዚ እቲ ንቕርቦ ኣገልግሎት እቲ ንገብሮ መስዋዕቲ ንሱ ድዩ ቀዳማይ ኣምላኽ ንኣምላኽ መስዋዕቱ እቲ ካብ ውሽጥና ናብኡ ሃገግ ኢሉ ዝቐርብ ናይ ምሕረት ልቢ ናይ ሕያውነት ተግባር እዩ ወንጌል ማቴዎስ ምዕራፍ 9 ብዛዕባ ንተጋዊ ማቴዎስ ንዓሰዓበኒ ምስ በሎ ምስ ሓጣንን ተገውትን ይበልዕ ኢሎም ምስ ከሰስዎ ዝተዛረቦ ቃል እዩ 9 ምዕራፍ ማቴዎስ ቁጽሪ 12 ኢየሱስ ግና ሰሚዑ ንሓኪም ሕሙማት እምበር ጥዑያት ኣይደልይዎን ኣነ ሓጣን እምበር ጻድቃን ክጽውዕ ኣይመጻእኩን እሞ ምሕረት ፈቱ መስዋዕቲ ኣይኮነን ዝብል እንታይ ምዃኑ ከይዱ ተምሃሩ ክንምሃር ብተመክሮ የድልየና ማለት እዩ እምበር እቲ ካህን ገዲፍዎ ካብ ከደ እቲ ሌዋዊ ገዲፍዎ ካብ ከደ ርእዮ ከም ዘይረኣየ ኣብ ኢድ ከተርቲ ወዲቑ ዝተሃስየ ብሞት እናተጻዕረ እናረኣይዎ እዚ ግን ሓደ ካብ ኢየሩሳሌም ናብ ያሪኮ ክኸይድ ከሎ እቲ ዝኸዶ ዘሎ ቦታ ንሓደ ኣይሁዳዊ ናብ ሓደ ናይ ሳምራውያን ስፍራ ኣቢሉ ዝኸዶ ስፍራ እዩ ሳምራውያን ድማ ምስ ኣይሁድ ጽልኦም ነይሮም ካብ ዘመን የሮብዓም ኣትሒዞም ጣዖት ስለ ዘምለኹ ገሊፎሞም እዮም ወጊኖምዎም እዮም ምስ ህዛብ ስለ ተጸናበሩ ኣጋንንቲዮም ልኹዮም ኢሎም ስለ ዝኣምኑሎም እዚኣቶም ኣምላኽ ደርቢዎም እዮም ኢሎም ስለ ዝሓስቡ እዚ ሳምራዊ ሓላፍ መንገዲ ግና ነዚ ኣይሁዳዊ ካብ ኢየሩሳሌም ናብ ያሪኮ ክኸይድ ከሎ ዝረኸቦ መልክዑ ከይገደሶ ዓልየቱ ከይገደሶ ሰብ ምዃኑ ርእዩ ደንጊጹስ ካብታ ክኸዳ ጸንሐ ኣድጉ ወሪዱ ኣቕሳሉ ሰፊፉ ዘይትን ወይንን በቲ ግዜቲ ከም ኣልኮል ከም መንቀጽ ቁስሊ ይጥቀሙሉ ስለ ዝነበሩ ኣፍሲሱ ኣብ ኣድጉ ኣወጢሑ
ማኪና እንተትህልዎ ድማ ማኪና ማለት እዩ በቕሊ እንተትህልዎ በቕሊ ማለት እዩ ገመል እንተትህልዎ ገመል ማለት እዩ ኣብ ኣድጉ ኣወጢሑ ናብ ማሕደር ኣጋይሽ ወሲዱ ኣብኡ ኣልይዎ ጽባሕይቱ 2 ዲናር ዋጋ ናይቲ ማሕደር ኣጋይሽ ከፊሉ ካልእ እንተውጪኻሉውን ኩሉ ዝግባእ ግበረሉ እሞ ምስ መጻኹውን ክኸፍለ ኢሉ ሃለዋቱን ናፈለጠ ክሳዕ መጨረሽታ ዝተኻናኾኖ ሞ ብጫይ ዝኾነስ እቲ ኻን ድዩ እቲ ሌዋዊ ድዩ ወይስ ሓንቲ ትምህርቲ ዘይብሉ ፍልጠት ዘይብሉ መምህር ባህላይ ዘይኮነ ሞ ሕያውነት ዝረአዮ ስምዑ ብጻይ ዝኾነ ኢልዎ ኣየኖም ምስ በሎ ዝመለሶት ሰብኣይ እዚዩ ብጻይ ዝኾነ ኣየኖም ኢሉ ጎይታ ምስ ሓተተ ንሱ ድማ እቲ ምሕረት ዝገበረሉ በለ ኢየሱስ ከዓ ኪድ ንስኻ ከምኡ ግበር ንሱ ብጻይካ ሕዋተይ በዚ ተለኪዕና ቀሊልና ተረኺብና ዶ ንኸውን ኣታ ኣገልግሎት ዘለኻ ኣታ ቤተ ክህነት ኣገልግል ትብል ዕጣን ዓጥን ትብል መጠምጠምያ እትገብር ኣታ ኣብ መድረኽ ደው ኢልካ ቃል እግዚኣብሔር እትሰብኽ ከማይ ዝኣመሰልካ ካልኦት እውን እንተኾንና በዚ ነገር እዚ ብኣምላኽ ተለኪዕና ጎዲልና እንተደኣ ተረኺብና ኣለና ንኣምላኽ ነቲ ዝፀውዓና ኣምላኽ ኢልና ንፅውዖ ስለ ዘይመሰልና በዚ ነገር እዚ ክንሳሕ ይግባአና እዩ ስለዚ ፈሪሳውያንን ጸሓፍትን ጽድቆም ደጋዊ እዩ ኣምላኽ ውሽጦም ርኡ ግና ዘይተለወጡ ምዃኖም ዝረአዮም እዩ እሞ ናብ ማቴዎስ እንደገና ናብ 6ይ ምዕራፍ ክኸይድ እሞ ብዛዕባ ምጽዋት ክህቡ ከለዉ ብጃህራ ብፈኸራ ብስምዑለይ ዝገብሩ ምዃኖም ጸሎት ክጽልዩ ከለዉ ረአዩለይ እንደገና ዘረባ ዘብዝሑ ካብ መብዛሕ ዘረባ ካብ መቁጠርያ 10 ግዜ ምድግጋም ዝመስሎም ኖ ኣሚንካ ጸሊ ይርኢ እግዚኣብሔር እሞ ብሕቡእ ለምኖ ብሕቡእ ለምን ይሓቅ እንተልዩኪ ናይ ልቢ እዩ ዝርኢ ንሱ ናይ ኣፍካ ምንቅስቓስ ኣይኮነ መብዛሕ ዘረባኻ ኣይኮነ መቁጠርያታት መብዛሕ ኣይኮነ ንሱ ይኮነን መቁጠርያ ኣይኮነ እምበኣርከ ኣቦኹም ከይለመንኩሞ ዘድልየኩም ይፈልጥ እሞ ኣይትምሰልዎም ስኻትኩምሲ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደል ናሕደገን በደል ሓዲግካ ዶ ሓዲጉለይስ ትብል ትህሉ ትኸውን ሓዲጉለይስ ሕደገለይስ ኢልካ ትልምን ትኸውን ንስኻ ከተሓድግ ዶ ንኣምላኽ ክንመስልሲ ኣቦና ሓዲጉልና እሞ ነቦና ክንመስል ክንሓድግ ይምህረና ኣሎ ንዓ ፍልይ ኣቢሉ ውፅእ እዩ ተዛሪቡላ ዘሎ ትኻልእ ጸሎት ከም ኩሉ ሰብ ንጽልዮ ኢና ግን ካብ ክፉእ ኣድሕነና ኣብ ፈተና ይተእትወና መንግስትን ሓይልን ንዘለኣለም ናትካ እሞ ኣሜን ኢልኩም ጸልዩ ምስ በለሲ ጥንቁር ኣቢሉ ካብታ ጸሎት ግን ኣብ ቁፅሪ 14 ንሰብ በደሎም እንተ ሓደኩምሎም ንስኻትኩም ድማ ናይ ሰማይ ኣቦኹም ክሓድገልኩም እዩ ንሰብ በደሎም እንተ ዘይሓደኩምሎም ግና ንኣኻትኩም ድማ ኣቦኹም ኣይሓድገልኩም እዩ ኣብ ሰማይ ኣቦና ኣብ ሰማይ ትነብር ኣቦና ኢልክ ስለጸለኻ ንሱ ዲ መንፈሳውነት ንልቢ እትምልከት ብፍላይ ታምሕዳግ ኣምፂዋ ጎይታ ብዛዕባ ጾምካ ሰብ ክረኣየሎም ኣብ ቅድሚ ሰብ ጸውም ኣለኹ ጾም እየ እናበልካ ዝጸውም ሰብ ርእሱ ሓቢኡ ዝጸውም ዝጽሊ ረአዩለይ ስምዑለይ ክብላ ይውዕልን ናና ነጽዋመ ደሓን ኣይትግበርለይ ኣይበልዕኒ ኣነ እናበልካ ነቲ ዝበልዕ ክትኩንን ንርእስኻን ከተጽድቕ ትገብሮ እንድሕር ኮንካ ጾምካ ኾንቲ ጾምኪ ኮንቲ ክትጾሙ ከለኹም ቶም ግቡዛት ጽዋሞት ምዃኖም ብሰብ ምእንቲ ክረአዩ ገጾም የጸምሉ ከማታቶም ኣይተንጸምሉ ወይ ድማ ብኣፎም ጿሚቴ ጸይመለኹ ዝብሉ
عصبهم كم زوسلوا بحق قبلكم الله نسخاتكم سخاسك تصوم كلها صواماي مخانكا بتي أبحبو زلو أبوخا سخاون تحبا هاي تقلص دا لمن يخون انبر بسبب ما انت خطر رأيو رؤسكم بسبب ما انتي كي ترأي رأس خاطر لخي قص قاون تحسب عيفلت قاسب تبحبو زري أبو خادمة بقهدو كخسكا أبي إساياس 58 كم سلسلة رأس خامدنان نزدي خاط أم تبلو زحسا أكا مسيلكا كداون تخا أخفيكا قص قا أمليخا رأس خادنينكا صواماي مسيلكا نماني خاط قبرو زلخا نماني خاط قبرو زلخا نماني يز قبرو مبار مزقبكم أبزلو ويلوم أقول بخم مبزحتهم مزقبهم أمدرن مسبني أملاخ زريئو زقبر مزقبو أب سماي زقبر نقز أبزين قزو سرقت خعيتهم أبزي سرقو أمدري مزقبو أي قبرني أبو كباي وعلني بسبب كنا عادي لا أي قبرني نحركه زوم صحابتين فريساويان جنزب يوم صفتو نجنزب يوم زنبو اليوم كاشرو نخلت تقويتت كجزاء زخيل يلبون وين تحدث علي ونتحدى يفتو وين تحدى تعزيز ونتحدى ينعق نعم لخن نجنزبن كتجزو أيكون لكم زوم صحابتين فريساويان تفلت لهم زقبروا زبل بملؤ نجنزبن نربحن أب زمن ما يسوع كريستوس تراي زي كونه نهواريا باولوس يشجروا زنبروخا زياتهم أمنت مسيلهم من تتقمر رأسهم ما مهران خونو زفتو زدليو نتزبلو زي فلتو إلوام الله أب قداماي تيموثاوس معراف كلته قصري حموشت سقع تشعت زلو زبلو زي فلتو زمهرو زي فلتو مهارتي ما مهران تباهيلون كتصوعو زدليو كم بأمو يزبلكم أم ماتيوس 13 بسبب كنا أدو ما مهران كبهالو أباتي تباهيلهم كنا أدو مو أباتي سحراي تباهل ويتباهل يبهالو أملاح كان تايبلو أملاح كبخما يفلطهم بخما يفلطكا بخما يفلطكي بخما يفلطكم نأملاح ديهم تنبرو نسب نجنزب ديهم تنبرو نأملاح نجنزب زنبر سب سألا أملاح كلتا بحان ساكت جزء يتخيلني كم تبقى أمهوي أب لقاس زبالكم توم جنزب زفتو زنبرو فريساويان بزعبا جنزب كزارب مسمعوا يلا قصلوا نبرو يسوس كي حد يقول لهم دي كحد قال كادي نعخس كحد قال كدي نعخس أي حد قالنا ننسو نسو سبا يفرهنيو مسبك أقول داي يبلون هراي أما أب لقاس عصرت شدشته انتاي إلمو توم جنزب صفتو زنبرو فريساويان كا زي كل الناس سمعوا يلا قصلوا نبرو يبلا فقد 14 معرف 16 بلوم دما تأكل مسب عبي مسيل زرع أكل ما أملاخ فنفوني مو نسخاتكم رئيسكم أكل مسب تسلوقيهم نلبخهم بنا أملاخ يفلطين أملاخ يفلطين نلبخهم أزيل وام بعد قدم من قست أملاخ نسلكوا ندله تتدليوا شعيز والسخ جنزب سلزلهم زمن سايكون نجنزب باروت كي تخونسي قدمنا أملاخ دلي من قست أملاخ نسلكوا نتدليهم زدليكم እግዚአብሔር ባዕልኹም ግቦኩም አምዕራፍ 7 ሽዑናይ መወዳእታ ማዕቀኒ ፍርዶምን ከኣ ጠዋይ ብደገ ዝፈርዱ ከም ዝኾኑ እምበኣር ብዝፈረድኩምሉ ፍርዲ ክፍረደኩም ብዝሰፈርኩምሉ መስፈሪ ድማ ክስፈረልኩም እሞ ከይፍረደኩም ኣይትፍረዱ ኢልዎም ምክንያቱ እዞም ፈሪሳውያን ብደገ እዮም ዝፈርዱ ኣብ ዓይኖም ዘሎ ጉንዲ ዘይፈለጡስ ኣብ ዓይነ ሓዎም ዘሎ በሰር ንእሽተይ انت خوصو ዝጽዕር እዮም ኣብ ሉቃስ ምዕራፍ 7 ንሓንቲ ኣመንዝራ ሰበይቲ ብንስሓን ኣብ ክርስቶስ መጽያ እግሩ ዝሓጸበት ብጸጉሩ እግሩ ዝደረዘት እቲ ዝዓደሞ ነቢይ ነይሩ ተዝኸውን እዚኣስ ሓጢኣተኛ ምዃና ምፈለጣ ነይሩ ኢሉ ኸሲስዋ ስምዖን ዝብለካ ኣለኒ በዓል ዕዳ ነይሩ ነቲ ሓደ 500 ይውዶ ነቲ ሓደ ድማ 50 ይውዶ زوم سبع عدا نتي بعال عدا خفلو أي كألون نخلتيهم محيروهم
زيادة زفكر كابزي أتمني تبع الحموش تميتي بقى زيادة حتيات الله ونزبل كيا نباي مسيا نسحة تنسحة بعاي نبعاتات الدرز الله نسحاجن نقدر يزحط أقول لكم ما يهاب كانن سلازي زيادة تفكر زلا زيادة حتيات أصل التحد قال لا إلو فريساو خمي بدقة يزفر أو وانجيل يوحنس معراف شمون تدمع حنت أمنزر بجهده كتمنزر رخيبهم نتسبعي كرهبوديا ما يكالون ويساي فلتكون نعاحزهم جناب كريستوس خصهم تيوم زي أخذ منزر ترخيبه موسى ما بدار بأمني كتموت هالله عايزبل نسخاخي له نعم مدري دني نصحف حاتيات زي جبره حاتيات زي بلو انت الله يديم بر الله له كلا أي زي خاصحف دو لهم مخاد مسأبي شعو منفس قدس برهان እግዚአብሔር ናውሽጦም ክብር እግዚአብሔር መጽዩ ንኹሉ ዝገበሩ ሓጢአት ቅልዕ አቢሉ መሰርዓም ሓደ በሓደ ኩሎም ከይደ ብደገ ይዝፈርድ ሓጢአተኛ ሰብ ብክርስቶስ ዝድሓነ ሰብ ግን መጀመርያ ትብርሃን አትዩ ንርእሱ ስለዘርእዮ ብዛዕባ ገዛ ርእሱ ንዓይኒ ሓጥ መሓረኒ ይዝብል ከምቲ ኣብ ሉቃስ 18 ዘሎ ናብ ሰማይ ክርኢ ኸማን ኣይበቅዕኒ ኣነ ሓጢአተኛ ይዝብል ናብ ሰብ ክኸስስ ከምቲ ፈሪሳዊ ኣብ ሉቃስ 18 ከምዚ ሓጢአተኛ ዘይ ገበርካኒ ዘማው ዘይ ገበርካኒ ንሱ ግን ጽድቂ ዝቆጽር ነይሩ ኣብ ሰሙን ክልተ ግዜ ጸውም ዕሽር ይህብ ኖ ስማዕ ተለዊት ቃሪኻ ይተለወጥካን እግዚአብሔር ብውሽጢ ይፈርድ እቲ ኣብ ርእሱ ዝፈርድ ብዛዕባ ንኻልኦት ክፈርድ ከሎ ተጠንቂቑ ይዝፈርድ ፍርድ የለን ኣይበልኩም ስለዚ ሰናይ ክንገብር እንተደኣ ኽኢልና በታ ጸባብ መንገድ ክንከይድ ከዓ እንተደኣ መሪጽና መንገድ ኣምላኽ እዚዩ ዝወድሓንኩም ጽድቅና ካብ ጽድቂ ፈሪሳውያንን ጸሓፍትን ኣዝዩ እንተዘይበዝሒው ንመንግስቲ ኣምላኽ ኣይንኣቱን ኢና ዝወድሓንኩም ኣሜን